ሰላም ሰላም ኣሕዋት፣ እንቋዕ ደሓን መጻኹም ናብዚ ናተይ ቻነል። ምሳኹም ዘለኹ ቤቲ ሓፍትኹም እየ። ሎማዓንቲ ድማ ኣዝያ ጠቓሚትን ሓጋዚትን እያ ዝበልክዋ መደብ ሒዘልኩም መጽየ ኣለኹ። ንሳ ኸዓ እንታይ እያ? ንኣዝዩ ዘሸገረና ጨጉሪ ርእሲ ዝሰባበር፣ ዝረግፍ፣ ዝተሓሓዝ፣ ጥንግንግ ዝብል ማለት እዩ። ንኣዝዩ ዝተበላሸወ ዘይጥዑይ ዝኾነ ጨጉሪ ርእሲ ዘለና፣ ዘለኪ ወይ ድማ ዘለኩም ሰባት ትጠቅም መደብ እያ። ክሳዕ መወዳእታ ክትከታተሉኒ ብኽብሪ ይዕድመኩም። እቶም ሓደሽቲ ዝኾንኩም ነዛ ቻነል እዚኣ ድማ ሳብስክራይብ ብምግባር ተኻፈልቲ መደባትና ክትኮኑ ይዕድመኩም። እምበኣር ናይ ሎማዓንቲ መደብና ናይ ጨጉሪ ማስክ ከመይ ጌርና ኣብ ገዛ ነዳልዎን እንታይ እንታይ ጥቕሚ ከ ኣለዎን ትብል እያ። ናይ ሎማዓንቲ ጨጉሪ ማስክ ብስትሮበሪ ኢና ንሰርሓ፣ ዓይነት ፍሩታ ስትሮበሪ ማለት እዩ። ስትሮበሪ ኣዝዩ ሓያል ዝኾነ ሄር ማስክ እዩ። ንዘዚ ዝተበላሸወ፣ ዝተቆራረጸ፣ ንዝረግፍ፣ ንኸይምለጥ ኣዝዩ ብዙሕ ዝኾነ ኮታ ጥቕምታት ኣለዎ። ቀስ ኢልና ናብቲ ዝርዝራቱ ኣሕጽር ኣቢለ ክነግረኩም። እምበኣር ስትሮበሪ ኣዝዩ ብዙሕ ዝኾነ ቪታሚን ሲ ኣለዎ፣ ሚነራልስ ኣለዎ፣ ማንጋኔዝ፣ ፖታስዩም፣ ፎሌት፣ ማግኔዝዩም፣ ኦሜጋ 3 ፋቲ ኣሲድ፣ ኮፐር ዝበሃል ኣለዎ። እዚኦም ብምሉኦም እዚኦም ኒውትሪሽንስ እዚኦም ጨጉርና ከም እንፈልጦ ንኽበቁል ማለት እዩ መግቢ የድልዮ። እዚኦም ኩሎም እዚኦም ኒውትሪሽንስ እዚኦም ድማ ንጨጉርና ንኽወፅእ፣ ንኽበቁል ዝሕግዙና ኒውትሪሽንስ እዮም ማለት እዩ። ስለዚ ድማ ስትሮበሪ ጨጉርና ንኽበቁልን ንኽነውሕን ዝሕግዘና ዓይነት ፍሩታ እዩ። ብተወሳኺ እውን ኣንቲኦክሲደንት እዩ። እቲ ናቱ ኣንቲኦክሲደንት ድማ ፖሊፌኖልስ ዝበሃል ኣንቲኦክሲደንት ኣለዎ። እዚ ኣንቲኦክሲዳንት እዚ ኸዓ ነቲ ኣብ ቆርበትና ዘሎ ርስሓት ክኸውን ይኽእል ወይ ድማ ቆርበትና ዝፈጥሮ ዘይቲ፣ ዘይተደልየ ዘይቲ፣ ዝተፈላለየ ናይ ቆርበት ኢንፌክሽንስ ማለት እዩ። ነዚ ብምሉእ እዚ ንኸይፍጠር የጽርየልና ማለት እዩ። ብተወሳኺ እውን ስትሮበሪ ፍሉይ ዝገብሮ ማለት እዩ ኢላጊክ ኣሲድ ዝበሃል ይውንን። ኣዝዩ ብዙሕ ዝኾነ ኢላጊክ ኣሲድ ዝበሃል ይውንን። እዚ ኢላጊክ ኣሲድ ዝበሃል ድማ ንጨጉሪ ብዙሕ ዝኾነ ጥቕምታት ኣለዎ። ሓደ ካብኡ ነቲ ጨጉሪ ምምላጥ ማለት እዩ፣ ምኽያድ ጨጉሪ ንኸይከይድ ይሕግዝ። ካልእ ድማ ጨጉርና ንኸይሰባበር ዝሕግዝ እዩ። ብተወሳኺ እውን ጨጉርና ንኸይቀጥን፣ ቀጢን ኮይኑ ንኸይወፅእ፣ ርዝን ዝበለ ጨጉሪ ንኽኸውን ዝሕግዝ እዩ። ኣዝዩ ኣገዳስን ጠቓምን ዝኾነ ድማ ነቲ ኣብ ርእስና ዝፍጠር፣ ኣብ ቆርበትና ዝፍጠር ፎርፎራ ንኸይወፅእ እውን ዝከላኸል ዓይነት ኣሲድ እዩ። ብተወሳኺ እውን እዚ ስትሮበሪ እዚ ንጨጉሪ ናትና ኣዝዩ ነፀብራቕ ከም ዘለዎ ዝገብርን ነቲ ናትና ቆርበት ድማ ሞይስቸራይዝ ከም ዝገብሮ፣ ሶፍት ከም ዝገብሮን ቅብኣት ከም ዘለዎ ከም ዝገብሮን ከም ዘለምልሞን ማለት እዩ። ኣዝዩ እዩ ዝጠቕመና፣ ኣዝዩ ዝሕግዝ ዓይነት ሄር ማስክ እዩ። እዚ ሄር ማስክ እዚ ብዝተፈላለየ ዓይነት ጌርና ክንሰርሖ ንኽእል ኢና። ኣነ ግን ሎማዓንቲ ምስ መዓርን ምስ ኦሊቭ ኦይልን ጌረ ክሰርሖ ይኽእል እየ። እቶም መዓር ዘይትደልዩ ምስ እንቋቑሖ ወይ ድማ ኣቨካዶ፣ ብዙሕ ዓይነት ፕሮቲን ዘለዎ ነገራት ጌርኩም ክትጥቀምሉ እውን ትኽእሉ ኢኹም። መዓር እንታይ እንታይ ጥቕሚ ኣለዎን ድማ ከም ኣሕፅር ኣቢላ ክገልፀልኩም እየ። እምበኣር መዓር ኣብ ጥዕናዊ ነገራት ኣዝዩ ፅቡቕ ዝኾነ፣ እንከላይ ድማ ኣብ ቆርበትን ኣብ ጨጉርን ኣዝዩ ብሉፅ ዝኾነ ስርሓት ኣለዎ። ንሱ ከዓ ስለምንታይ እዩ? ኢፒታንያል ዝበሃል ዋህዮ ማለት እዩ፣ ሴል ከም ዝዓብን ከም ዝፍጠርን ይገብር ማለት እዩ። እዚ ኢፒታንያል ዝበሃል ድማ ጨጉርና ንኽበቁልን ንኽነውሕን ዝሕግዝ ዓይነት ዋህዮ ስለ ዝኾነ ኣዝዩ ተመራፂ ይኸውን መዓር ማለት እዩ። ብተወሳኺ እውን ኣዝዩ ጥዑይ ዝኾነን ሞይስቸራይዝድ ዝኾነ ጨጉሪ ንክህልወና ይሕግዘና። መዓር ካብ ብዝሒ ቪታሚንስ፣ ሚነራልስ፣ ኣሚኖ ኣሲድ ተወሳኺ እውን ኣንቲኦክሲደንት ዘለዎ ሶርስ እዩ። ስለዚ ድማ ነቲ ጨጉሪ ናትና ኣዝዩ ነፀብራቕ ዘለዎ ጨጉሪ ክገብረልና ይኽእል ማለት እዩ። ከም ካልእ ባእታ ድማ ኢሞኒሌት ወይ ድማ ሆመኒካታንት ዝበሃል ፕሮፐርቲ ኣለዎ። እዚ ከዓ ነቲ ናትና ጨጉሪ ከምቲ ክንብሎ ዝፀናሕና ነፀብራቕ ናቱ ኣዝዩ ከም ዝውስኽ ይገብሮ፣ ሞይስቸራይዝድ እውን ይገብሮ፣ የፍኩሶ ማለት የፍኩሶ የለምልሞ ማለት እዩ። ስለዚ ድማ ጨጉርና ሓድሽ ንክበቁል እቲ ቆርበትና እንድሕር ለምሊሙን ሞይስቸራይዝ እንድሕር ኮይኑን ጨጉርና ንሓድሽ ንክወፅእ ዘለዎ ተኽእሎ ይበዝሕ ማለት እዩ። ተወሳኺ እውን ብግሉኮስን ኢንዛይምን ዝመልአ ባእታ እዩ። እዚ ግሉኮስን ኢንዛይምን ማለት እዩ ኣብቲ ፕሮሰስ እቲ ኢንዛይም ነቲ ግሉኮስ ብሬክዳውን ይገብሮ እሞ ብድሕሪኡ ሃይድሮፕሬኦክሳይድ ዝበሃል ሶርስ ይፍጠር ማለት እዩ፣ ኮምፓውንድ ይፍጠር። እዚ ሃይድሮፕሬኦክሳይድ ዝበሃል ድማ ነቲ ናትና ጨጉርና ናይ ጨጉርና ሕብሪ ዝቆፃፀር ዓይነት ኮምፓውንድ እዩ። ስለዚ ድማ መዓር እንድሕር ተጠቂምና ሕብሪ ናይ ጨጉርና ይወፅእን ኣዝዩ ፅቡቅ ዝኾነ እቲ ተፈጥሯዊ ዝኾነ ሕብሪ ናይ ጨጉርና ይከላኸለሉን ይሕግዞን ማለት እዩ። እሱ ንክወፅእ ይሕግዞ ማለት እዩ። ኣገዳሲትን ናይ መወዳእታን ድማ መዓር ካራቲን ዝበሃል ፕሮቲን ኣለዎ። እዚ ካራቲን ፕሮቲን ድማ ነቲ ናትና ጨጉሪ ስትሬንግዝ ናቱ፣ ትረት ናቱ፣ ካብ ሱሩ ዘለዎ ትረት ናቱን ስትራክቸር ናቱ ኣወፃፅኡን ናይ ጨጉሪ ምርጋፍን ምቁርራፅን ድማ ይከላኸለሉ ማለት እዩ። ብተወሳኺ እውን ነቲ ናትና ቆርበት ማለት እዩ፣ ናይ ርእስና ቆርበት ኣዝዩ ጥዕና ዘለዎን ንፁህን ፅሩይን ዝኾነ ቆርበት ክኸውን እቲ ካራቲን ይከላኸለሉ። ስለዚ ድማ እዚ ኩሉ እዚ ጥቕምታት ካብ መዓር ንረኽቦ። ብኸምኡ እየ ድማ ነዛ ሄር ማስክ እዚኣ ኣዝያ ትጠቅም እያ ዝበልኩኹም። ናፍታ ናይ ኦሊቭ ኦይል ከምቲ ንፈልጦ ኦሊቭ ኦይል ከም ሳልሳይ ድማ ኦሊቭ ኦይል እያ ትጥቀም። ዝደለናዮ ዓይነት ኦሊቭ ኦይል ክንጥቀም ንኽእል ኢና። ኣነ ግን ኦሊቭ ኦይል ዝፈትዎ ማለት ኦሊቭ ኦይል ፍሉጥ እዩ። ካብ ብዙሕ ዓመታት ኣትሒዙ ንጨጉሪ ዝጥቀመሉ ዘይቲ እዩ። ኦሊቭ ኦይል ድማ ንናትና ጨጉርና ነፀብራቅ ክህልዎ ይገብሮ፣ ፎኪስ ከም ዝኸውን ይሕግዞ እዩ። ኣለቲክ ኣሲድ ወይ ድማ ፕላሚክ ኣሲድ ዝበሃል ድማ ኣለዎ። እዚኦም ከዓ ነቲ ናትና ናይ ጨጉርና ፍኹሰት ማለት እዩ ዝሕግዙና ዓይነት ኣሲዳት ኣለዉ እዩ። ብተወሳኺ እውን ነቲ ሱር ናይ ጨጉርና ማለት እዩ ከም ዝተርርን ኣዝዩ ፅቡቅ ዝኾነ ጨጉሪ ከም ዝወፅእን ይሕግዘና ማለት እዩ። ስለዚ ኦሊቭ ኦይል ክጥቀም እየ። ሕጂ ከመይ ከመይ ጌርና ከም ነዳልወን ከርእየኩም እየ። ሕራይ እምበኣር ናብ ኣሰራርሕኡ ከርእየኩም እምበኣር ኣብዚ ከምዚ ትርእይዎ ዘለኹም ስትሮበሪ ሓፂበ ኣብ ክልተ መማቒለ ኣቕሪበ ኣለኹ። ኣብዚ ኦሊቭ ኦይል ኣለኒ፣ ኣብዚ ድማ መዓር ኣለኒ ማለት እዩ። ኦርጋኒክ መዓር እንድሕር ተጠቂምና ዝበለፀ ይኸውን ማለት ተዘይብልና ኖርማል ክንጥቀም ንኽእል ኢና። ስትሮበሪ ድማ ዓቐኑ ከም ምንዋሕ ጨጉርናትናን ከም ብዝሒ ጨጉርናን ማለት እዩ። ኣነ እዚአን ክጥሕነን እየ። ሕጂ ናብ ናትና ኣሳሪት ማለት እዩ ኦማኢል እዚአን ከእትወን እየ። እታ ኦሊቭ ኦይል እውን ከምኡ ከም ዓቐን ናትና ቁሩብ ከእትወላ እየ። ካብዚኣ መዓር ከዓ ቁሩብ ከእትው እየ። ሕጂ ነዚአን ክሳብ ስሙዝ ዝኸውን ማለት እዩ፣ ፅቡቅ ኮይኑ ክሳብ ዝጠሓን ቁሩብ ክንሃርመን ኢና። ሕራይ እምበኣር ከምዚኣ ኮይና ተጣሒና ወዲኣ ኣላ። ሕጂ ነዚኣ ክገልብጠኒ። So ረኣይዎ በቃ ከምዚ ኮይኑ ኣዝዩ ፅቡቅ ሓፊስ ኮይኑ፣ እቲ ስትሮበሪ ናትና ኣዝዩ ብዙሕ ዝኾነ ጥቕሚ ኣለዎ ንጨጉርና። ከምቲ ዝረኣናዮ ዓንተወይ ከምዚኣ ጌርክን ኣብ ገዛ ክትገብራ ድማ ኣነ ክሕብረክን ይፈቱ። እዚ ክንጥቀመሉ ከለና ሕጂ ካብ 20 ክሳብ 30 ደቂቕ ድኸውን ኣብ ርእስና ክነፅንሖ ኣለና። ክንለኽዮ ከለና ከዓ ካብ ውሽጢ ካብ ቆርበትና ጀሚርና ክሳብ ጫፍ ጨጉርና ብምሉኡ ለኺና ማሳጅ እንዳገበርና ን20 ወይ 30 ደቂቕ ነፅንሖ። ንገፅና እውን ክንጥቀመሉ ንኽእል ኢና። ነቶም ኦይሊ ዝኾነ ገፅኩም ግን ኦሊቭ ኦይል ስለ ዘእተኹላ፣ ፍፀጋ ንኸየውፃልኩም ወይ ድማ ብደይ ዘይቲ ጌርኩም ቅድም ጠሓንዎ ማለት እዩ። ኣዝዩ ብሉፅ ዝኾነ ውፅኢት ከምፃልኩም እዩ። ኣብ ሰሙን ሓንቲ ግዜ ክትገብረኣ ከዓ ይሕብረክን። እንድሕር ፈቲኽና ኣኾንክን ንኻልኦት ኣሕዋትና ድማ መታን ክትጠቕመን ሼር ብምግባር ኣላልየአን ኢኽን። ንዓይ ድማ ንኻልእ መታን ተተባቢዐ ካልእ ብዙሕ ስራሓት ንኸምፃልክን ሳብስክራይብ፣ ላይክ፣ ሼር፣ ኮመንት ብምግባር ሓግዙኒ ኢኹም። ሶ ሰሰናይ ንዓኹም። ብሩኽ ቅነ። ቻው።